25 ግንቦት መዓልቲ ኣፍሪቃ ኣብ ኣስመራ ሆቴል ኣስመራ ፓላስ ብዝተፈላለዩ ስነ ጥበባዊ መሰናድኦታት ብኽብ ዝበለ ስነ ስርዓት ተዘኪራ። ኣብቲ ብ30 ግንቦት ዝተኻየደ ጽምብል ሚኒስተራት፣ ላዕለዎት ሰበ ስልጣን መንግስትን ግንባርን፣ ኣምባሳደራትን ወከልቲ ኣህጉራውያን ውድባትን ተሳቲፎም ነይሮም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ዘስምዖ ቃል፣ ኣህጉራዊ ኣፍሪቃ ኣብ ዝሓለፈ 50 ዓመታት ምልቃቕ ካብ ኣርዑት መግዛእቲ ንሓርነት ህዝቢ ብዝተኸፍለ ረዚን ዋጋ ለውጥታት ከም ዘመዝገበት፣ እዚ ድማ ጸራጊ መገዲ ናብቲ ዝድለ ዕላማ ክኸውን ከም ዝግብኦ ኣገንዚቡ። ኣብ 60ታት ናይ ዝሓለፈ ክፍለ ዘመን ዕላማ ሃገራት ኣፍሪቃ፣ ኣህጉር ኣፍሪቃ ቦታ ሰላም፣ ምዕባለን ብልጽግናን ናይ ምግባር ጥሙሕ ከም ዝነበረ ዝዘከረ ሚኒስተር ዑስማን፣ እዚ ባህጊ ምሉእ ብምሉእ ተግባራዊ ክኸውን ከም ዘይከኣለ፣ እቲ ከም ለውጢ ዝተራእየ ምቕያር ውድብ ሓድነት ኣፍሪቃ ናብ ሕብረት ኣፍሪቃ ድማ ብስፍሓት ዘይተጠመተን ውድዓዊ ገምጋም ዘይተገብረሉን ለውጢ ምንባሩ ኣብሪሁ። ግዳማዊ ምትእትታው እቲ ቀዳማይ ጠንቂ ግርጭታት ሃገራት ኣፍሪቃ ከም ዝኾነ ብምምልካት ድማ፣ ኣብዚ እዋን እዚ ሃገራት ኣብ ውሽጠንን ኣብ ነንሕድሕደንን ዘለወን ግርጭታት፣ ሕማቕ ምሕደራን ብልሽውናን ንምስሊ ኣፍሪቃ ኣደብዚዞም ከም ዝርከቡ ብምሕባር፣ እዚ ብቐንዱ ብግዳማውያን ሓይልታት ዝተሃንደሰ ከም ዝኾነ ኣስሚሩሉ። ሚኒስተር ዑስማን ሳልሕ ኣብ መወዳእታ፣ ሃገራት ኣፍሪቃ ሽግር ኣህጉርና ንምፍታሕ ህንጸት ሃገር ብምልኣት ከተግብራ፣ ውሕስነት ሃገራት ንምርግጋጽን ልኡላውነተን ክኽበርን ንህዝብታተን ዘርብሕ ዞባዊ ዕዳጋ ንምቋምን ክሰርሓ ከም ዝግባእ ብምግንዛብ፣ ነዚ ንምትግባር ዳግመ ህደሳ ሕብረት ኣፍሪቃ ከም ቀዳማይ ኣጀንድአን ክሰርዕኦ ኣዘኻኺሩ። እቲ ስነ ስርዓት ደቡብ ኣፍሪቃዊት ጉጅለ ባህሊ ሳውንድስ ኦፍ ዳይመንድ ምስ ዜጋታት ኮንጎ፣ ናይጄርያን ኤርትራን ዝኾኑ ሙዚቀኛታት ብምውህሃድ፣ ከምኡውን ኤርትራዊት ጉጅለ ባህሊ ኣድማስ ብዘቕረብኦ መሰናድኦታት ተሰንዩ ነይሩ። ከም መቐጸልታ ናይቲ ኣብ ዝተፈላለያ ሃገራት ዝነብሩ ዜጋታት ዘካይድዎ ዘለዉ ጽምብላት ናጽነት፣ ማሕበረኮም ኤርትራውያን ነበርቲ ከሰላን ከባቢኣን ሱዳን ብ29፣ 30 ግንቦት ድሙቕ በዓል ኣካይዶም ኣለዉ። ልእኽቲ ኤሪና ኣርሴማ ኣስመሮም ብቴሌፎን ዝለኣኸቶ ጸብጻብ ይስዕብ። ዓቕሊ እዩ ጉድጓድና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል። ዓቕሊ እዩ ኣጽዋርና ሓሽከት ዝሕፈሶ፣ ጽባሕ እዩ ዓውድና ሎሚ ንዕገሶ። ዓቕልና ወዓቕሊ፣ ዓቕልና ወዓቕሊ፣ ፈልሲ ዝነበረስ ዓንቢቡ ዝብቑል። ብክቡር ዋጋ ዝመጸትን ዝተዋሕሰትን ናጽነት ብልምዓት ንምድራዕ ውዳቤኦምን ሓድነቶምን ኣደልዲሎም ኣብ ኩሉ ሃገር እቲ ቀልቦ መደባት ተሳትፎኦም ከም ዘዕዝዙ ኤርትራውያን ነበርቲ ከሰላ ሱዳን ብምኽንያት መበል 24 ዓመት ናጽነት ን29 ግንቦት ኣብ ዘካየድዎ ጽምብል ኣረጋጊጾም። ኣብቲ ተምሃሮ ቤት ትምህርቲ ማሕበረኮም ኤርትራውያን ነበርቲ ከሰላን ከባቢኣን ብሃገራዊ መዝሙር ዝኸፈትዎን ሱዳናውያን ሰበ ስልጣን እቲ ዞባ ከምኡውን ብኣሽሓት ዝቑጸሩ ዜጋታት ዝተሳተፍዎን ስነ ስርዓት፣ ኣቦ ወንበር ማሕበረኮም ኤርትራውያን ነበርቲ ከሰላን ከባቢኣን ኣቶ ኢብራሂም ፉቱይ ኣብ ዘስምዖ ቃል፣ መዓልቲ ናጽነት ሕድሪ ሰማእታትና ንምፍጻም ቃልና እንሐድሰላ፣ ንዝያዳ ምዕባለ ድማ ንመብጽዓ እንኣትወላ ዕለተ ክብረት ምዃና ጠቒሱ፣ መደባት ልምዓት ንምሕያል ተሳትፎም ከም ዘሐይሉ ገሊጹ። ክቡር ናይ ስራሕ ባህልናን ጽኑዕ ሓድነትናን መኸተናን ኣብቲ እንብህጎ ሸቶ ከም ዘብጽሓና ዘጠራጥር የለን ዝበለ ቀዳማይ ጸሓፍን ሓላፊ ህዝባዊ ጉዳያትን ኤምባሲ ኤርትራ ኣብ ሱዳን ኣቶ እስማዒል ሙሳ ብግዲኡ፣ ምስሊ ኤርትራ ንምድዋንን ካብ ከባቢኣ ንምንጻልን ክግበር ዝጸንሐ ፈተነታት ብሓያል መኸተ ህዝብን መንግስትን ፈሺሉ፣ ሓቀኛ ምስሊ ኤርትራ እናጎልሐን እናተኾልዐን ይመጽእ ከም ዘሎ ኣነጺሩ። ንኣመሓዳሪ ዞባ ከሰላ ወኪሉ ቃል ዘስምዐ ሚኒስተር ማሕበራዊ ጉዳያት ዞባ ኣሰይድ መሓመድ ኣሕመድ ዓሊ ድማ፣ ታሪኻውን ህዝባውን ሕውነታዊ ዝምድናታት ኤርትራን ሱዳንን ነዚ ኣብዚ እዋን እዚ ዝግበር ዘሎ ምትሕግጋዝ ድልዱል ሰረት ኮይኑ ከም ዘሎ ብምሕባር፣ ንምድንፍዑ ሓባራዊ ስራሕ ከም ዘድሊ ኣረዲኡ። ተሳተፍቲ ኣብ ዝሃብዎ ርእይቶ፣ ንናጽነት ክውን ዝገበረ ታሪኽን ቅያን ናብ ወለዶታት ዘይምትሕልላፍ፣ ልኡላውነታ ዝተሓለወ ምዕብልቲ ሃገር ንምርግጋጽ ድሉዋት ምህላዎም ኣነጺሮም። ኣብቲ ኣጋጣሚ፣ ንጥፈታትን ዕማምን ማሕበረኮም ኤርትራውያን ነበርቲ ከሰላን ከባቢኣን ኣብ ምዕዋት ዕዙዝ ተራ ንዝተጻወቱ ሱዳናውያን ሰበ ስልጣን እቲ ዞባ ወረቐት ምስክር ተዓዲሉ። እዚ ከምዚ ኢሉ እንከሎ፣ ካብ ኤርትራ ዝኸደት ጉጅለ ባህሊ ኣውላ ዘቕረበቶ ባህላዊ መደባት ነቲ ጽምብል ድምቀት ሂባቶ። ኣርሴማ ኣስመሮም ካብ ከተማ ከሰላ ሱዳን። ዓቕሊ እዩ ጉድጓድና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል። ዓቕሊ እዩ ኣጽዋርና ሓሽከት ዝሕፈሶ፣ ጽባሕ እዩ ዓውድና ሎሚ ንዕገሶ። ኤርትራውያን ነበርቲ ዱባይን ሰሜን ኢማራትን ከምኡውን ቦሎኛን ከባቢኣን ኢጣልያ ንልምዓትን ህንጸትን ሃገር ከም ወትሩ ድልዋት ምህላዎም ብምኽንያት መበል 24 ዓመት በዓል ናጽነት በብወገኖም ኣብ ዘካየድዎ ጽምብላት ኣረጋጊጾም። ኣብ ዱባይ ኣብ ዝተኻየደ ጽምብል ኣምባሳደር ኤርትራ ኣብ ሕቡራት ኢማራት ዓረብ ኣቶ ዑስማን መሓመድ ዑመር ኣብ ዘስምዖ ቃል፣ ህዝቢ ኤርትራ ነዊሕ ዓመታት ዘቑጸረ ንህላወኡ መሰሉን ቀጻልነቱን ኣብ ሓደጋ ንምእታው ዝዓለመ ተጻብኦታት መኪቱ ዝወጸ ጅግናን ውፉይን ህዝቢ ምዃኑ ብምምልካት፣ ኣብ ዝተፈላለዩ መዳያት ንዝምዝገቡ ዘለዉ ምዕባለታት ዝምልከት መብርሂ ሂቡ። ኣስዒቡ ኣምባሳደር ዑስማን፣ ኣብ ውሽጥን ወጻእን ዝነብር ህዝቢ ኤርትራ ነታ ብኽቡር ዋጋን ሓያል ቃልስን ዝመጸት ናጽነት ንምዕቃብን ብልምዓት ንምኹላዓን ውዳብኡን ጥምረቱን ኣሐይሉ ክሰርሕ ተላብዩ። እቲ ጽምብል ካብ ኤርትራ ዝኸደት ጉጅለ ባህሊ ሪም ብዘቕረበቶ መሰናድኦታት ደሚቑ ምንባሩ ተፈሊጡ። ብኻልእ ወገን፣ ኣብ ቦሎኛን ከባቢኣን ዝነብሩ ዜጋታት ዘካየድዎን መሓዙት ኤርትራ ዝኾኑ ኢጣልያውያን ዝተሳተፍዎን ተመሳሳሊ ጽምብል ብዝተፈላለዩ ንሃገራዊ ክብረት ዘንጸባርቑ መሰናድኦታት ማዕሪጉ ምንባሩ ካብቲ ቦታ ዝበጽሓና ሓበሬታ ኣመልኪቱ። ቤት ትምህርቲ ሕርሻን ቴክኒክን ሓጋዝ ብኣርባዕተ ሞያታት ከምህሮም ዝጸንሐ 24 ደቂ ኣንስትዮ ዝርከብኦም 65 ተምሃሮ ብ27 ግንቦት ብሰርቲፊኬት ተመሪቖም። ዳይሬክተር ቤት ትምህርቲ ሕርሻን ቴክኒክን ሓጋዝ ሓው ኢሳያስ ጸጋይ ኣብ ዘቕረቦ ጸብጻብ፣ ምሩቓት 22 ብኣግሮ ሜካኒክስ፣ 14 ብስነ እንስሳ፣ 21 ብስነ ኣትክልቲ፣ ሸሞንተ ድማ ብስነ ምዕቃብ ሓመድን ማይን፣ ልምዓት መስኖን ብግብርን ክልሰ ሓሳብን ን2 ዓመት ዝተምሃሩ ምዃኖም ሓቢሩ። ኣብ ሚኒስትሪ ትምህርቲ ዳይሬክተር ምክትታልን ምርግጋጽን ብቕዓትን ሞያዊ ትምህርቲ ኣቶ መዓሾ ገብረትንሳኤ ብወገኑ፣ ኣብዚ ዓመት እዚ ነዞም ናይ ሕጂ ተመረቕቲ ወሲኽካ 1300 ማእከላይ ክእለት ዘለዎም መንእሰያት ብቴክኒክ፣ ንግድን ሕርሻን ክምረቑ ትጽቢት ከም ዝግበር ኣብሪሁ። ወኪል ተመረቕቲ ድማ ብሓድነትን ፍቕርን እናነበርካ ሞያ ክትቀስም ዝዓበየ ጸጋ ምዃኑ ብምጥቃስ፣ ብዝቐሰምዎ ሞያን ፍልጠትን ንህዝቦምን ሃገሮምን ከገልግሉ ዘለዎም ቅሩብነት ኣረጋጊጻ። ኣብቲ ስነ ስርዓት ኣብ ኩሉ ሞያታት ጸብለልታ ንዘርኣዩ ተምሃሮ ሽልማት ተዓዲሉ። ሕጂ ንመበል 15 ግዜኣ ተመርቕ ዘላ ቤት ትምህርቲ ሕርሻን ቴክኒክን ሓጋዝ ዛጊት 719 ደቂ ኣንስትዮ ዝርከብኦም 2084 ተምሃሮ ከም ዘመረቐት ሰነዳታ የመልክቱ። ኣብ ንኡስ ዞባ ጊንዳዕ ኣብ ዝሓለፈ 24 ዓመታት ናጽነት ኣብ ጽላት ማሕበራዊ ኣገልግሎት ዝተመዝገበ ገስጋስ ድልዱል ሰረት ንዝበለጸ መጻኢ ኣንጺፉ ከም ዘሎ ኣመሓዳሪ እቲ ንኡስ ዞባ ኣቶ ዑመር ያሕያ ሓጂ ገሊጹ። እቲ ኣብ ከተማን ገጠርን ዝተዋደደ ኣገልግሎታት ዝጸንሐ ጋግ ብምጽባብ ራእይ ህዝብን መንግስትን ምስማር ዘነጻጸረ ምዃኑ ዝጠቐሰ ኣቶ ዑመር፣ ቁጽሪ ኣብያተ ትምህርቲ ካብ 13 ናብ 51 ክብ ምባሉ ናቱ መርኣያ ከም ዝኾነ ሓቢሩ። ህዝቢ ጽሩይ ማይ ክሰቲ ብዝተኻየደ ጻዕሪ፣ 80 ሚእታዊት ነበርቲ ናይቲ ንኡስ ዞባ ውሑስን ጽሬቱ ዝተሓለወ ማይ ይረኽቡ ከም ዘለዉ ብምምልካት ድማ፣ ምዝርጋሕ ሻምብቆታት ማይ ኣብ ኣባይቲ ከተማ ጊንዳዕን ምዝርጋሕ መስመር ማይ ኣብ ጋሕቴላይን ኣካል ናይቲ ዕማም ከም ዝኾነ ኣረዲኡ። ብዘይካዚ፣ ርእሰ ውጥን ምምሕዳራት ከባቢ ሸባሕ፣ መትከል ኣቤት፣ ዓድ ሹማን ሓውሲ ከተማ ጋሕቴላይን፣ ከምኡውን ምዝርጋሕ መስመር ኤሌክትሪክ፣ ምውዳድ ትካላት ኤሪቴል ኣብ ጊንዳዕ፣ መመንጨዊ ጸሓያዊ ጸዓት ኤሪቴልን ደንጎሎ ታሕታይን፣ ምውዳድ ትካላት ጥዕና ካብ መደበራት ክሳብ ዞባዊ መወከሲ ሆስፒታል፣ ውጽኢት ናይቲ ብገዚፍ ባጀት መንግስትን ተሳትፎ ህዝብን ዝተሰላሰለ መደባት ልምዓት ምዃኑ ኣቶ ዑመር ኣብሪሁ። ምህናጽ ትሕተ ባይታዊ ዲጋታት ኣብ ነፋሲት፣ ማይ ሓባርን ጊንዳዕን፣ ከምኡውን ኣብ መንጎ ጋሕቴላይን ደማስን ደንጎሎ ታሕታይን ዝህነጽ ዘሎ ዓቢ ዲጋን ሸሞንተ ትሕተ ባይታዊ ዲጋታትን ምዕቃብ ማይን ሓመድን ምስራሕን ምጽጋንን ዛላታት፣ ከትርታት፣ ጀሪፋትን ዓግማትን ምዕቃብ ሕሩም ሕዛእትን ነጸብራቕ ናይቲ ዝሰላሰል ዘሎ መደባት ልምዓት ከም ዝኾነ ኣነጺሩ። ንታሪኽን ኣመዓባብላን ኤርትራን ተራእየ መንእሰያት ኣብ ምብጋስ ሃገራዊ ቃልስን እትድህስስ ብ12 ምዕራፋትን 666 ገጻትን ዝቖመት ኤርትራን ኤርትራውያን መንእሰያትን ካብ 1890 ክሳብ 1962 ዘርእስታ ሓዳስ መጽሓፍ ብ29 ግንቦት ኣብ ኣዳራሽ ሆቴል እምባሶይራ ተመሪቓ። ኣብቲ ስነ ስርዓት ጸሓፊ እታ መጽሓፍ መንእሰይ ሃብቶም ኪዳነ ኣብ ዘስምዖ ቃል፣ እታ ዘዳለዋ መጽሓፍ እቲ ዘተኮረሉ ዓመታት ኤርትራ ከም ልኡላዊት ሃገር ፖለቲካዊ ህላወኣ ዝጀመረሉን ብስርዓት ኢትዮጵያን ዝተጎብጠትሉን በቲ ሓደ፣ ነቲ እናማዕበለ ዝመጸ ሃገራዊ መንነት ንምድኻምን ንምሕካኽን ብዝተፈላለዩ ገዛእቲ ስርዓታት ዝተወስደ ስጉምቲ ድማ በቲ ካልእ፣ ከምኡውን ጉዕዞ 70 ዓመታት መግዛእትን ተራ ኣበርክቶን መንእሰያትን ካብ ባሕሪ ብጭልፋ ከስፍር ከም ዝፈተነ ኣብሪሁ። መምህር ቴዎሎጂ ኣባ ግርማይ ኣብርሃ ብዛዕባ እታ መጽሓፍ ዘለዎም ገምጋም ኣብ ዘቕረብሉ፣ ኣብ ግዜ መግዛእቲ ዝተራእየ ማሕበረ ቁጠባዊ፣ ፖለቲካውን ባህላውን ምዕባለታት፣ ከምኡውን ንኤርትራ ከም ኣፍሪቃዊት ሃገር ከቑማ ዘኽእል ፖለቲካውን ሕጋውን ሰረት፣ ብመግዛእቲ ዝተሓንጸጸ ዶብ፣ መኸተ መንእሰያትን ምዕቃብ ክብርታትን ከም እትትርኽ ጠቒሶም፣ ደራሲ ኣብ ጽሑፍን ኣፈ ታሪኽን ተመርኪሱ ሓቀኛ ታሪኽ ከቕርብ ምብቅዑ ሓያል ጎኑ ምዃኑ ገሊጾም። ሓላፊ ነጻ ዞባ ኤርትራ ዶክተር ኣርኣያ ጸጋይን ናይ ታሪኽ ተመራማርን መምህርን መንእሰይ ዳንኤል ሰመረን ድማ፣ ኤርትራ ከም ሃገር ዝተመስረተትሉ ብቐደም ተኸተል ሰሪዓ እተዘንቱን ተራ መንእሰያት ኣንጻር ዝተፈላለዩ ገዛእቲ ስርዓታት እትገልጽን ሓቀኛ ሓበሬታ ዝሓዘለት መጽሓፍ ምዃና ብምሕባር፣ ደራሲ ሓቀኛ ምስሊ ኤርትራን መንእሰያታን ንምንጽብራቕ ንዝወሰዶ ተበግሶ ካልኦት ጸሓፍትን ስነ ጥበባውያንን ክስዕብዎ ተላብዮም። ብምኽንያት መበል 24 ዓመተ ናጽነት ኤርትራ ዝተሰርዐ ውድድር ሞተር ሳይክልን መኪናን ንዋንጫ ናጽነት ሎሚ 31 ግንቦት ኣብ ጎደናታት ከተማ ኣስመራ ተኻይዱ። ኣብዚ ሓያል ምትህልላኽ ዝተራእየሉ ውድድር 50 ተቐዳደምቲ ማለት ሽዱሽተ ኣብ ቅድድም ሞተር ሳይክል፣ 44 ድማ ኣብ ናይ መካይን ከም እተሳተፉ፣ በብደረጅኦም ካብ 18 ኪሎ ሜተር ክሳብ 70 ኪሎ ሜተር፣ ብዙርያ ድማ ካብ 8 ክሳብ 25 ከም ዝሸፈኑ ካብ ኣወሃሃዲ ናይቲ መደብ ዝተረኽበ ሓበሬታ ኣመልኪቱ። ኣብዚ ውድድር እዚ ሞተር ሳይክል 175 ሲሲ ሓይሊ ዘለወን መካይን ድማ ካብ 1000 ክሳብ 2000 ሲሲ ቱርቦ ከም እተሳተፋ እቲ ሓበሬታ ወሲኹ ኣረዲኡ። ኣብ መወዳእታ ኣብ ክልቲኡ ውድድራት ካብ ቀዳማይ ክሳብ ሳልሳይ ደረጃ ዝወጹ ዕዉታት ካብ ኢድ ዝተፈላለዩ ሓለፍቲ ሽልማት ተቐቢሎም። ተዓወትቲ ንኤሪና ኣብ ዝሃብዎ ሓበሬታ፣ ነቲ ውድድር ክውን ንዝገበሩ ኣባላት ኮሚቴ፣ ከምኡውን ገንዘቦምን ጉልበቶምን ንዝወፈዩን ብኣካል ተረኺቦም ሞራላዊ ደገፍ ንዝገበሩን ኣፍቀርቲ ናይቲ ውድድር ኣመስጊኖም። ውድድር ሞተር ሳይክልን መኪናን ኣብ ኤርትራ ኣብ 1937 ከም ዝጀመረ ሰነዳት ታሪኽ እቲ ውድድር የመልክት።